ብርሃነ መሓረና ዝተባህለ ግለሰብ 1 ሚልዮን ዶላር በፂሕዎ። እቶም ኣዝማዱ ዝኾንኩም ከዓኒ። ወይ ሚልዮነር፣ ወይ ሚልዮነር ምዃን። እንታይ ኢኻ ትሰርሕ? ብምንታይ ኢኻ ትነባበር? ብተስፋ። ተስፋ? እንታይ ማለት ተስፋ? ዳቦይ ፍስሃጼ፣ ከመይ ከመይ ኢኹም? ብቐሊሉ ዘይርከብ መውስቦኹም። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ኸዓ ንዓኹም ኣገደስቲ ዝበልናዮ ዝተፈላለዩ ሓበሬታታትን ከምኡውን ኣገደስቲ ቪድዮታትን ክርኢ ኢና። ስለዚ ሳብ መወዳእታ ምሳይ ጽንሑ። ሓድሽ ሕርጊንኩም ሳብስክራይብ ኣይትረስዑ። Let's go። ቺፕ ቺፖ ካፊሪ። ሰንዓፈ ስታይል እንታይ እዩ ዝብል ዘሎ ንስማዕ እስኪ። ክሳዕ ዝመጽኡ እቶም ከኣሎ ጫፈ ጫፈ ትንክፍ ከነብሎ። እወይ ለለይ ለለይ፣ እወይ ለለይ። ኣውሎ እዩ ዝብል ዘሎ። እወይ ለለይ። እንዳቦይ ፍስሃጼ ከመይ ከመይ ኢኹም? እንዳቦይ ፍስሃጼ ከመይ ከመይ ኢኹም? ብቐሊሉ ዘይርከብ መውስቦኹም። ሓየትን ዋዓለን ተራኺብኩም። ተዓዊቱ ናባኹም ዝኣቱ፣ ተሸሊሙ ናባኹም ዝኣቱ ወርቂ መዳልያ። እወይ ለለይ ለለይ፣ እወይ ለለይ። Thank you ወዲ፣ የቐንየልና፣ ክብረት ይሃበልና፣ የቐንየልና፣ የቐንየልና። 100 ቅርሺ ሰዲድና። መንክረይ፣ መንክረይ፣ ዘዘነበየነ መንክር፣ መንክረይ፣ ወዲ ጸሮና፣ መንክረይ። እንዳመስገነ እዩ፣ ክንዲ ዝሰሊሙ እንዳበለ። ሰንዓፈ ስታይል ዘይኣትዋ ሞያስ የላ። ዘይኣትዋ ሞያ የላ። እወይ ለለይ ለለይ፣ እወይ ለለይ። የቐንየልና ዓባይ ሰብ። የቐንየለይ። ወጊሑ ዓርኪ በዓል መንክር፣ ዓርኪ በዓል ኣስመሮም ሕድራይ፣ ዓርኪ በዓል ማእምን፣ ዓርኪ በዓል ኣማኑኤል ጎይቶም፣ ዓርኪ በዓል መምህር ደስታ፣ ዓርኪ በዓል መምህር መብር፣ ዓርኪ መብሬ ተዋሳኣይ ህቡብ ስነ ጥበባዊ፣ ዓርኪ ህዝቢ ኤርትራ፣ ዓርኪ ሰንዓፈ ስታይል። እወይ ለለይ ለለይ። ኣማኑኤል ጎይቶም 100 ጠቂሞም ማሕበረሰብ። እወይ ለለይ ለለይ ለለይ። ዝጠቅዑ እውን ይነግሮም ኣሎ። 100 ጠቂዑ ኣሎ። ዝያዳ ይሻቐል እንዲ ደሎ፣ ሰርሕ እንዲ ደሎ። ደቂ መምህር ደስታ ሽከረይ ጥዑም ደርፊ ስምዒካና። ዘይትሓማ ግበርክን ዘይትሞታ፣ ንጎ ንጎ የውልደክን ማንታ። በዚ ዘለኹም ጠቅዑ፣ ንጎ ንጎ የውልደክን ማንታ። ንጎ ንጎ፣ እወይ ለለይ ለለይ፣ እወይ ለለይ። ዘይሰለመ ይሰልም እዩ። ኣብ መርዓ እንዳሰራሕኩም ከለኹም ብፍሉይ ዘጋጠመካ ወይ ትዝክሮ ነገር ገለ ድሕር ኣሎ? እስኪ ገለ ዕልል። ሓንቲ ደስ ትብለኒ ተስሕቐኒ። ኣብ ኩሉ ቪድዮ ዘይንገድፋ፣ ናይ ፈጣጥ ኮይና ኣላ። ሽዑ እኳ ሰንቢዳትና ኢና ኩላና። ኣብ ሓደ ቦታ ኬድና ክንጻወት ሞኬ ቁኒን ዝበሃል ነይሩ ወዲ ገዛውትና። ሕጂ ኣጋጣሚ ጣዕሞና ይመጽእ እምበር። ምስ ደኸምኩስ ንዓ ኣብረየኒ በጃኻ ደኺመ ምኻድ ስኢነ ገለ። ኦኬ። ሕራይ ኢሉ። ሕጂ እሱ እንዳተጻወተ ከሎ መንጎ ተባኢሶም። ኣብ ማእከል ተባኢሶም። ሕጂ እቲ ናቱ እንታይ ዝበሃል ሰሪቖሞ። ደርፊ እታ ክራር ስኢላ ትሃርም፣ ንሱ ኸዓ ንዕኦም ይከታተሎም። ደሓር ሕጂ በዚ ብድሕሪት ኮይኑ ሓደ በትሪ ሒዙ ነዚ መባእስቲ ክሃርም እዩ። ድርእዮ ግን የለን። ደራፋይ ርእዮ። ሕጂ ልቡ ምሽት ኢላ፣ "ርእስኻ፣ ርእስኻ፣ ርእስኻ!" ሕጂ፣ ዋ፣ ናይ መን ርእሲ ኢኻ ክትብል? መሓዛይ ትበል፣ ዓርከይ ትበል፣ ኩላ። ኩላትኩም ርእስኹም። እታ ናይ ጽብሒ ከማን ርእሳ ሒዛ ትኾን። ኩልኻ ርእስኻ ትሕዝ ኢኻ እምበር፣ ኣብ መርዓ ምሃብ ማይክሮፎን ርእስኻ፣ ርእስኻ ተተባሂልካ፣ ርእስኻ ሒዝካ ምውጻእ እዩ። መዘንግዕ ካሜራ እያ እዚኣ ኸዓ። ካድም ጥራይ እዩ ዘለዎ። ብዝሞተ ሰብ ፕራንክ ምስራሕ ከኣ እታ ዝኸፍአት እያ። ወይ ሓወይ። ሓቂ እዩ፣ ቀሊል ኣይኮነን። ኣይፈለጥኩኻን። ወይ ትፈልጡኒ? ማውንቴን ባይክ። ብሕጂ ኢና ንላለ። ጽቡቕ ሌላ ግበረልና። ዘመድ ዲኻ? እቲ ገጽካ እኮ ቃሕ ኢሉኒ። እዋ፣ ቃሕ ኢሉ። ትሕዝቶኻ እዩ። እዋ፣ ኣፍቃሪኣ ንሊድያ ጓልኩም። ከምቲ ንቡርሲ ምስ ስድራይ ተላለ ስለ ዝበለትኒ እየ መጺአ። ክንላለ እሞ እቲ ንቡር ክንገብር። እስኪ፣ እስከ በል፣ ብዛዕባ ነብስኻስ ሃይላይት ድርቢ ድርቢ ኣብለልና፣ ኣላልየና። ብምንታይ ኢኻ ኣለካ ዶ የብልካን? እዚኣ ቀዳመይቲ ሕቶ እያ። ትነባበር? ብተስፋ። ተስፋ? እንታይ ማለት ተስፋ? ኣሲ ኣምላኸይ እናመስገንኩ እየ ዝነብር። እንታይ ዝበልዎ ዘረባ እዩ? እንታይ ዝበልዎ ነግናግ መዓልቲ እዩ እዚ? እንታይ ኢኻ ትሰርሕ? ብምንታይ ኢኻ ትነባበር? ስርሐይ ደኣ ደላላይ እንድየ ዝሰርሕ። ስራሕ ደላላይ ከዓ ከምቲ ትፈልጥዎ ኢኹም፣ ብተስፋ እዩ ዝንበር። ሰይ ዝወደይ ሓቅኻ፣ ሰብ ብተስፋ እዩ ዝነብር። እምበኣር እቲ ዋርድያ ሓዲረ ድቕልበኪ ተስፋ ዲኺ ትድረሪ ዘለኺ? እንታይ ኣለካ እስኪ ንገረኒ? ማውንቴን ብሽክለታ ኣላትኒ። ብኣ ገይረ ዘይበጽሖ የብለይ። ዋ፣ እሞ ማውንቴን ብሽክለታ ሒዝካ ኢኻ ማውንቴን ሽግር ሒዝካለይ ናብዚ ገዛ መጺኻ? ከይረሳዕኩልኩም ከኣ፣ እሙን ተኸታታላይ ኩዕሶ እንድየ። እዋ። ብሜሲ ዝመጸኒ ከኣ ፍጹም ኣይፈቱን። ተባላሻ ሕጂ። ሓዳር ተባላሻ። መን ሜሲ? ሓውኻ ድዩ? ዋ፣ ኣቱም ኣቦ፣ ንሜሲ ዘይትፈልጡ ደኣ ክሳብ ሕጂ ኣበይ ዲኹም ትነብሩ? ሜሲ ደኣ እዚ ትማል ትማል ከማን ምሽ ኣብ ቲቪ እንዳበኸየ ይረአ ነይሩ። እሞ ከምኡ ዲኻ ከተብክየኒ ደሊኻ? በየነይቲ ቴሌቪዥን ርኢኻያ? ኣነ እዛ ኣብ ዳሻ ኮይነ እየ ርእየ። እሳ እየ ደልኩ። ርኢኺ ዶ? ቴሌቪዥን ዘይብልካስ ንጓለይ ትምነ? ከመይ ደፋር ኢኻ ንስኻ? ኣቦይ ትጋገዩ እባ፣ ዘይቅየር ሰብ እኮ የለን። እታ ስቕ በል። ንስኻ ቅያር ክዳን ከማን የብልካን። ከም ዝርእየካ ዘለኹ ቅያር ክዳን ደለካ ከማን ኣይትመስልን ኢኻ። ቅያር ክዳን ደይብልካስ ከመይ ጌርካ ኢኻ ናብራኻ ክትቅይር? መንእሰይ እንድየ። ዋ፣ ሰሪሐ እየ ቅየር። ቅጽል ብዝበለ ሕጅስ እንታይ ኢኻ ደሊኻ ንጓለይ? እንታይ ኢኻ ደሊኻያ? ኦ፣ እንታይ ደልየ መስለኩም? ኣነ ክገርመኩም ሰብ ዝበሃል የብለይን። እወ። ኣምላኽ ግን ኣለኒ። ሕጂ ንጓልኩም መሪቕኩም ክትቡኒ እሞ ሓዳር ክገብር። መሪቐ ንዓኻ ክበካ። ንዓኻስ መሪቐ ክበካ። ክገርመካ፣ ንዓኻ እየ ረጊመ ንረጋማይ ክበካ። ኣይህበካን እየ ዝወደይ። ውይ፣ ኣቲ መረ እንታይ ወሪድኩም? ከምቲ ንቡር ደይኮነን ድሓትት ደሎ። ስምዒ እስከ፣ ከም ሰይቲ ሃይለ ኣብ እዝንኺ ጎባጉብ ወርቂ ጌርኪ ሻሕ ሻሕ ክትብሊ ኣይትደልይን ዲኺ? እደሊ እባ፣ እደሊ። ኣብ በናጅር ኢድኪ ኸ ሻሕ ሻሕ እንዳበለ በናጅር ብልዑለይ ስተዩለይ ክትብሊ ኣይትደልይን ዲኺ? እዋይ፣ ሕጂ ኮይኑ እኮ ተራእዩኒ ወለለለለለለለ ክብል ዋርቀይ ገይረ። እሞ ነዚ ብቱኽ እንተሂብናዮ ደኣ ውራይና ብሓምሊ ድዩ ክሓልፍ? እሱ ደኣ እንታይ ጸገም ኣለዎ? ናይ ወርቂ ደኣ መባህልና ንገብረላ ንኽእል ኢና። ኣሰይ፣ ወርቂ ትገብረለይ? ወርቂ ትገብር? እወ፣ ማስ ከምዚ ምሽ ኣሎ። ኣብሽርካ ድኻ ገለ። ድኻ፣ ኣብሽር፣ ኣብሽር። ከምኡ ድበሃል ከ ወርቂ ኣሎ ድዩ? እወ፣ ከምዚ ናይ ዱባይ ማለት እዩ። ኣብሽርካ ድኻ። ኦኬ፣ ፌክ ወርቂ ይገብረላ። ናይ ዱባይ ወርቂ ክትገብር ትኽእል ኢኻ? ኖ፣ ኣርቲፊሻል እንድዩ። ኣሱ ወርቂ ኢኻ ዝመስል። ዝፈልጦ ሰብ ከኣ የለን። ዋ፣ ኣታ፣ ኣታ ክንደይ ትሓስም ኣታ? ኣጆኻ ድኻ፣ ዲያ ሓዳሽ ቃል እያ። ኣርቲፊሻል ናብራ እንዳነበርናስ ኣብ እዝንና ኸኣ ኣርቲፊሻል ክትሰኹዓልና? ዳዊት ኢዮብ ኬፍ ኣለዎ። ናብ ካልእ ከም ሓበሬታ ክርእዮ ዝደለኹ ከኣኒ፣ እዛ ትርእይዎ ዘለኹም ዜና እያ። ሓደ ኤርትራዊ ብርሃነ መሓረና ዝተባህለ ግለሰብ 1 ሚልዮን ዶላር በጺሕዎ ዝብል ዜና እዩ። ኣብ ሰሙን ዝወጸ ዜና ከም ትርእይዎ ዘለኹም ናይ ቨርጂንያ ሎቶሪ ብምባል ዝወጸ ዜና እዩ። ከም ትርእይዎ ዘለኹም ኣብ ዜና ፌብሩዋሪ 7 ዝወጸ ዜና እዩ። ሓደ ናይ ነዊሕ ተጓዓዛይ ወይ ትራክ ዘዋራይ ን1300 ሚልዮነር ምዃኑ ከይፈለጠ ን1300 ማይልስ ተጓዒዙ። እንተኾነ ግን እቲ ገዚእዎ ዝነበሮ ቲኬት ምስ ረኣዮ ግን ተዓዋታይ 1 ሚልዮን ዶላር ኮይኑ ጸኒሑ ብምባል ንብርሃነ መሓረና ብኸምዚ ገሊጽዎ ኣሎ ማለት እዩ። ብርሃነ መሓረና ናይ 1 ሚልዮን ዶላር ተዓዋታይ ኮይኑ ኣሎ ወይ ከዓ ሚልዮነር ኮይኑ ኣሎ። ስለዚ እንቋዕ ሓጎሰካ ክንብሎ ንደሊ። እቶም ኣዝማዱ ዝኾንኩም ከዓኒ እዛ ናይ ሱዚኒኖ ፊልም ክንጋብዘኩም። ሎቶሪ። ንዓ፣ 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 ንዓ እስኪ እታ ቆልዓ፣ ንዓ፣ ንዓ ዕድልና ክንፍትን፣ ሃባ እስኪ፣ ሃባ ሓንቲ ክንጨርመልካ፣ ሃባ። ኣበይ ኣብርሃለይ፣ ሚልዮን በጺሕኩም። እ? ሙሉእ ቀዳማይ ዕጫ ሚልዮን በጺሕኩም ኣበይ ኣብርሃለይ። እወ፣ ናብ ኣብርሃለይ ይኸይድ ኣለኹ። ኣታ ኣይ ሚልዮን እንዲ በጺሕዎ ደሎ። ድንቂ፣ ድንቂ፣ ኣብኡ ንራኸብ። ተበጊሰ ኣለኹ ሕጂ። እዚኣ፣ እወ። እምበኣር ካብ ተኣኻኸብናሲ ንጸዋዕዮም። ንጸዋዕዮ። ኣታ፣ ኣታ በዚኣ ረጊጽካ እንትሓልፍ ዝነበርካስ ወይ ሚልዮነር፣ ወይ ሚልዮነር ምዃን። እወ፣ ሓቅኻ፣ ገሌና ብእንዳቦ፣ ገሌና ብእንዳኖ እንዲና። ንሕና ድማ ብእንዳቦ ኢና ንብጽሓካ። ብእንዳቦ? እወ። ርኢኻ፣ ርኢኻ። ደቂ ክልተ ኣሕዋት ምዃንና ኢና። እ? እወ። ክልተ ኣሕዋት? እወ። ኣነ ድማ ብእንዳዶ እየ ዝብጽሓካ። ርኢኻ ኣብርሃለይ ሓወይ፣ ሚዛን ንኤደን ወሊዳ። ምሕረት ድማ ነደይን ነዴኻን ወሊዳ። ነደይን ነዴኻን? እወ። ስለዚ ኣብርሃለይ ሓወይ፣ ኣነ ንስኻን በደ ኣሕዋት ንኸውን ኣለና ማለት እዩ። ወይ ጉድ! ኣነ ግና እዚ ገጽ እዚ ኣይፈልጦን እየ። ኣይትሓዙለይ፣ ንመጀመርታ ግዜ እየ ዝርእየኩም። ወይ ጉድ! በሉ ኣነ ከዓ ዘመድኩም ክነግረኩም። ቤተሰብኩም ዶላር ንዩሮ ይወልደልኩም። ግርም፣ ግርም፣ ግርም። ዩሮ ንዲናርን ንየንን ይወልድ። ረይዋ። ብናቕፋሲ? ብናቕፋ። ቀረባ ኣዝማድ። ቀረባ። መፈላለይ ዘይብልና ቀረባ ኣዝማድ ኢና። መቸም ሰብ ናብ ሰቡ ዝብኢ ናብ ገረቡ እዩ እሞ። ምድንጋር ከይትፍጠር ኣብዚኣ። እዚኣ ሰብ ናብ ገንዘቡ ዝብኢ ናብ ገረቡ ብዝብል ምስላ ተቐይራ እያ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደ ሽሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።